ትርሞት ንስሐ አለ ደ የለም አለ አለ የለም ዳራት ይፍቅረ ከየን ስኻት መስል በር አጃጋጥላ ያምነ ከየ ያምነ ከየ መዳኔ አጃጋጥልስ እረ ማን ሾመንተ ነፍሳት በሊዑ ብብርጭቆ ማይ ነፍስ ዝደሃነት ሰባይ እታ ዘደሃነቶ ምን ትባሃል ንስኸ ምን ስሙ ክንደየም ናይ አዋጅ ጽማ ጾም ዝባሃሉ ክንደየም አጆጋ አርባ ሰላም ሰላም ኩብራ ተኸታተልቲ ናይ እዚ መንፈሳዊ ቻነል ሃመር ህይወት ከመይ ኣለኹም ሰላም ክትህሉ ናይ ወትሮ ትምኒት ናይ እዩ እምበርከስ ብዩቱብን ብቲክቶክን ኣብ ኣያትን ክንመፅእ ተማሕፂንኩምና ነርኩም ከም ሕቶኹም መሰረት መንፈሳዊ ናይ ጎደና ሕተታት ንምሕታት ኣብ ኣያት መፂእና ኣለና ናብቲ ሕቶ ከብለኩም ሰላም ዲኹም ከመይ ትኾኑ እሺ መጀመርያ ስምኩም እንተዓዘብቲ ይላል እዩ ዳንኤል ተስፋፅያን ዮሴፍ ተስፈንጌል ሃራይ ዳንና ጆሲ መንፈሳዊ ሓደ ሰለስተ ኣርባዕተ ሕቶታት ክሓተኩም እዩ ቀዳመይቲ መዝሙር ክዝምረልኩም እየ መዝሙር ክዝምረልኩም እየ እታ መዝሙር ትምልእዋ ማለት እዩ ሃራይ የፍቅረካየ ንስኻ ትፈልጥ እምበር የኣምነካየ ሰንከር ከልበዚሐኒ ቀፅለጃ ኣጃ የኣምነካየ ሰንከልከል በዚሐን እምበር የፍቅረካየ ንስኻ ትፈልጥ እምበር በቃ ጣዕሚ ፅቡቅ ጀስኸ ኣይትፈልጥን ወላ ሓደ እሺ ሓንቲ መዝሙር ድሓን ክፍትነካ እግዚአብሔር ሓላዊ ናዩ ጓሳየናዮ እግዚአብሔር ሓላዊ እሺ ድሓን ፀገም የብላጀኹም ሃራይ ናብ ሕቶታት ክንምለስ ኢና ንቅዱስ ገብርኤል ኣቦ ነዶ መነመን ይበሃሉ ጆስኻኣይትፈልጦምን ኢኻ ሕራይ እሺ ሕራይ ጆስ ናባኻ ካብ ገዳማት ኤርትራ ክልተ ጥቐስ ገዳማት ኤርትራ ትፈልጦ ተኸባቢዮም ዘለዋና ከባቢና ፈልጦና ነባ ሕራይ ዳንኻ ገዳም የለን ገዳም ዳሎ ደመሲን ኣሎ ደብረሃም ኣሎ ኣይዎሞ ናይ ኣውደ ሊባኖስ እዚ ሃሞ ወፅቡ ኣለካ ባርክና እንዳ ፃድቃን ኣሎ ሰላ ገዳም ዳ ገዳም እሺ እንዳብነ ብፁ ኣምላክ ካራይ ሽግር የብሉን ኦርቶዶክስ ማለት እንታይ ማለት እዩ ዳኒ ኦርቶዶክስ ማለት ኦርቶዶክስ ማለት እንታይ ማለት እዩ ኦርቶዶክስ ድማ ኦርቶዶክስ ንና ኦርቶዶክስ ንና ኦርቶዶክስ እንዲ ነው እጃ ኦርቶዶክስ ማለት እዚ እንታይ ማለት እዩ ሃይማኖት እዎ ሃይማኖት እንዲ እቲ ትርጉም ናይታ ኦርቶዶክስ ትብል ግን ትርጉም ኣለዋ እንታይ እንታይ ማለት እያ ኦርቶዶክስ ማለት ቁና ሃይማኖት ማለት እዩ እሺ ኦርቶዶክስ ማለት ናይ ሃይማኖት ቁና ሃይማኖት ማለት እዩ ኣብ መንጎ ካህንን ቀሽን ዘሎ ፍልሊ እንታይ እዩ ጆሲ መንጎ ካህንን ቀሽን እንታይ ፍልሊ እዮም ካህንን ቀሽን ቀሽ ካህን ቀሽ ካህን ይበሃል ዶ ምንታይ ፍልል የለዎ ድዩ ዋላ የብሉ እንዲ ክልቲ ሓደ ድዩ ንገረኒ ጃ ይብሉፍልል የብሉዶ ክልቲ ሓደ እዩ ጎበዝ እዚኣ መሊስካ ያ ንፍዕ እሺ ሓንቲ ቦናስ ሕቶ ክሓተኩም እዩ እሺ ድሕር ሞት ንስሐ ኣሎ ዶ የለን ኣሎ ኣሎ የለን ዳሕሮት ብኸመይ
አጃዋዳኒ ዳር ዳር ሞት ተመት ካራሚት ካን ሃንግ ንሳይ ያለ ግለን ጎመስ ጀሲ እጂ ዳር ሞት ንሳይ ያለ ሰባብ ዝምድሪ በህይወት ቆሎ ንሳይ አቱ ሓጢያት ይሓጽብ ኣብ ካን ከይዱ ንሳይ ይገብር ማለት እዩ ብድሕሪዩ ናብ ቅድሚ ፍርድ ክርስቶስ ቀሪቡ ፍርድ ይዝውሃብ እምበር ምስ ሞተ ንስሓ የለን እሺ ኣራይ ዳርጋ ክልተ ገለ መሊስኩም ኢኹም ስለዚ ዝሓሽኩ ሓንቲኹም መስቀል ክበኩም እየ ማለት እዩ ሓንቲኹም ማለት እዮም ንክልቲኹም ሓንቲኹም ማለት እዩ ንዩ ይቀኒየለይ ዳና ሓወይ ይቀኒየለይ ኣብ መወዳእታ ግን ምናልባት ብዛዕባ ሃይማኖትኩም ዝኾነ ይኹን ንህዝቢ ክትብልዎ ትደልዩ ደስ ዝበለኩም ወይ ድማ ትፈትዎ መዝሙር ክዝምሩ ትደሊ ትኾንኩም ጀሽ መወዳእታታ ክትብል ትደሊ ኣሓደ ትብልን ዳንኸ ትብልን ይቀኒየለይ ሓራይ ሰላም ዲ ከመይ ኣለ ዳሓሎ ኣስክና ሓደሓደ መንፈሳዊ ሕቶታት ኣለዋ ንሞ ካሓተኪ ቅድሚኡ ግን ስምኪ ዶ ክተላለየለ ናይ ተዓዘብቲ እዩ እሺ ስሜ ድያ ናዕቁበ ይበሃል ሓራይ ድና ሓብተይ እንድሕር ድኣ ኣርባዕተ ወይ ሓሙሽተ ዝኾነ ሕተ ካሓተኪ ካብኡ በዝሓኒ እየን እንድሕር ድኣ መሊስኪ ትሪኢ ኣለኽ እዛ ናይ መድሃኒኣለም ስእሊ ወይከ እዛ ናይ ድንግል ማርያም ስእሊ ወይከዓ እዛ ናይ መድሃኒኣለም ማለት እዩ እዚኣ ርእያ ማለት እዩ ካብዚአን ሓደ እየን እንታይ እዩ ዝበሃል ከብረክ እየ ክህበክ እየ ማለት እዩ ቀዳመይቲ እቲ ነብሳት 78 ነብሳት በሊዑ ብብርጭቆ ማይ ነብሱ ዝደሓነት ሰብኣይ እታ ዘደሓነቶ መን ትበሃል ንሱ ኸ መን ስሙ እቲ ሰብኣይ ስሞን ዘድሓነቶ ድማ ድንግል ማርያም ኦኬ ብጣዕሚ ፅቡቅ ሙሉእ መልሲ መሊስኪ ኣለኺ ሓራይ ካልአይቲ ሕቶ ፆመ ነነውየ ክንደይ መዓልቲ ይፅዎም ንምንታይ ከይፅዎም ዘፈልጠኒ ሓራይ ድሓንቲ ንምንታይ ይትረፍ ክንደይ መዓልቲ ከይፅዎም ፆመነነውየ ኣጃይ ኣይትፈልጥያን ሓራይ ፀሞኑ ንውየ ሰለስተ መዓልቲ ይፅዎም ክብያ እንዳሓሰብኩ እምበዘይ ትብልያ ታን እንዳይደና ምስ ጎይታ ዝተሰቕሉ መነመን ይበሃሉ እቲ ኣብ የማኑ ዝተሰቕለኸ እንታይ ስለ ዝበለ እዩ ድሒኑ ምስ ጎይታ ዝተሰቕሉ መነመን ይበሃሉ ብየማኑ ብፀጋም ተሰቕሉ ማለት እዩ እቲ ብየማኑ ዝነበረ ድሒኑ እዩ እንታይ ስለ ዝተዛረበ እዩ ድሒኑ ጥጦስና ዳክርስ መድሓኒ ምክንያት ድማ ጎይታት ትመፅ መንግስትካ ዘክረኒ ስለ ዝበለ ብጣዕሚ ንፍእቲ ሙሉ መልሲ መሊስ ክለኸይ ኣብቲ መፅ መንግስትካ ዘክረኒ ስለ ዝበለ ድሒኑ እሺ ካብ ፍጥረታት እግዚኣብሄር ካብ ፍጥረታት እግዚኣብሄር እቲ ዝኸበረ ፍጡር መን ይበሃል ደቂ ሰባት ወዲ ሰብ ንቲ ዝኸ ገለ ኢኸ ንስኽ እንዲ ክትሓቲ ነርክረ ሓራይ ናይ መወዳእታ መዝሙር ክዝምረል ጌታ መዝሙር ትምልእለይ ማለት እዩ ሓራይ ሕጂ ዶ ተመሊሰ ንድሕሪ ጠሚተ ኣሙራይ ከሕደስ ዓይነይተ ዓሚተ ሕጂዶ ተመሊሰ ንድሕሪ ጠሚተ ኣይምሮይ ከይዝመ ዓይነይተ ዓሚተ ብጣዕሚ ፅቡቅ ዲና ሓፍተይ ኩለን መሊስክየን ማለት እዩ ሓንቲ ጥራሓ ተሊፋ ተልኪ ንሳ ከዓ ባዕለይ መሊአ ከም መልሲ ሓሲበል ከለኹ ካብዚአን ክልትአን ሓንቲ ደስ ዝበለትኪ ንዓኺ ክህበኪእ ማለት እዩ ናይ መድሃኒኣለም ንክበኪ ሓራይ እሺ እዚኣ ስልማት ኮይና ኣላ ብጣዕሚ ንፍዕቲ ጎበዝ
ናይ መድሃኒያለም ስእሊ ብዘይ ካኺ ቀዳማይ ዝወፀ ወይ ሙሉእ ዝመለሰ ክሳብ ሕጂ የለን። እሰ ከዓ እዚኣ ምላስኪ ቀዳማይ ትወፅኢ ከለኹ ማለት እዩ የቀኒ የለይ ሓንዶ ከመይ ከመይ ሰላም ዲኻ ከመይ ትኸውን ሓራይ ስምካ እስኪ ንተዓዘብቲ ሳሚ ሰላም ኣራይ ሳማሓ ወይ ኣጀዋ ሓደ ሰለስተ ወይ ክልተ ተበዚሕንካ ኣርባዕተ ሕቶ ካሓተካ እየ ኩለን ተመሊስካ እዚኣ ትሪኢ ኣለኻ ናይ መድሃኒ ኣለም ወይ ናይ ድንግል ማርያም ስእሊ ካብዚአን ክበካ እየ ማለት እዩ ኩለን ተመሊስካ ፍርቂ ተመሊስካ ከዓ እዚኣ ውዳሴ ማርያም ብትግርኛ ክበካ እየ እሺ ስለዚ ኣጀኻ ማለት እዩ ሓራይ ቀዳመይቲ ብመዝሙር ክጅምር እዩ መዝሙር ክዝምር እንድ እታ መዝሙር ፍርቃ ምስ በልኳ ንስኻታ ዝተረፈት ትምልኣ ማለት እዩ ኣብኤት ልውሃቱ ዘኣምላኽ ኣብኤት ልውሃቱ ዘኣምላኽ ፍጹም ፍቕሪዩ ብባህርዩ ፍጹም ፍቕሪዩ ብባህርዩ ፅቡቅ ኣሎ ኣነ ግን ዝብለካ ዘለኹ ኣነ ምስ ክዝምር እየ ትዝተረፈ ትምልኦ ስኻ ክቀይረልካዶ ትፈልጣ ድካ ተመዝሙር ኣይትፈልጣንኣይኮንካን ኣነ ምስ ክብል እየ ትዝተረፈ ንስኻ ትምልኦ ዝኾነ ይትፈልጥን ሃራ ይበል ሃራ ከምኡ እንተ ኮይኑ ከምዚ ኣነ ዝበልክዎ ሕጂ ትብል እሺ ደድሕረይ ትብል ማለት እዩ ድንግል ፍሉይ ክብርኺ መንኮን እዩ ዝገልፆም ድንግል ፍሉይ ክብርኺ መንኮን እዩ ዝገልፆ ድንግል ፍሉይ ክብርኺ መንኮን እዩ ዝገልፆ ፍሉእ ምሉእ ቃል የለን ስምኪ ዝውድሶ ሙሉእ ቃል የለን ስምኪ ዝውድሶ ኣየናይ ብቓትዩ ፊትክ ዘቑመኒ ኣየናይ ብቓትዩ ፍንኪ ዘቑመኒ ኣፈይ ክኸፍተልኪ ልሳን ዓድልኒ ኣፈይ ክኸፍተልኪ ልሳን ዓድልኒ ብጣዕሚ ንፉዕ ክጋርመካ ዘማርክ ትከውን ትኽእል ኢኻ ነርካ ቤተክርስትያን ምፃእ እሺ እሺ ሃራይ ናብተን ሕቶታት ክንከየድ ኢና ሃራይ ሰብ ብድሕሪ ሞቱ ምስ መተ ናበይ ይኸይድ ናብ ሰማይ እወ ናብ ሰማይ ሕጂ ናብ መን ይኸይድ ናብ ድንግል ወላዲተ ኣምላኽ ኣራይ ብጣዕሚ ፅቡቅ ሕጂ ናብ ድንግል ወላዲተ ኣምላኽ እንታ ክገብር ይኸይድ ንምንታይ ስለሳ ፈጣሪት ስለ ዝኾነት ኣራይ እሺ ብጣዕሚ ፅቡቅ ሕጂ ቅድስቲ ድንግል ማርያም ፍጥርቲ እንድያ ንሳ ግን ነቲ ፈጣሪ ኩሉ ኣሎም ንክርስቶስ ኣድዩ እያ ሕጂ ሰብ እንድሕር ዳ መይቲ ናበይ ዝኸይድ ናብ ክርስቶስ ይኸይድ ኣብ ክርስቶስ ከዓ ሓጢኣት ዝገበረ እንድሕር ዳ ኮይኑ ፍርዱ ናብ ሲኦል ይኸውን ናብ ሓዊ ኣቱ ማለት እዩ ፅድቂ ዝገበረ እንድሕር ዳ ኮይኑ ከዓ ናብ ገነት ይኸይድ ክርስቶስ ናብ ገነት ናብ ሕቁፍ ይወስዶ ማለት እዩ ተረዲያኒ ምረት ዶ ንድንግል ማርያም ትፈቱ ንኩሎም ሓደ ንኩሎም ሓደ ከመይ ብኸመይ ኩሎም ናይ ኣምላኽ ስለ ዝኾኑ ማለት ክዳነ ምህረት ድያ ማሲ ኪዳነ ምህረትን ድንግል ማርያም ምስ እንታይ ፍልል ኣለዎን ኪዳነ ምህረትን ድንግል ማርያም ምስ እንታይ ፍልል ኣለዎን ኣለዎን ዶ የብለን የብለን ክልትኤን ሓደ የን ክልትኤ ስለዚ ንክልትኤን ማዕሪኻ ትፈትዎን ኣራይ ብጣዕሚ ፅቡቅ ፅቡቅ ትመልስ መሊስካ ኣለኻ ክሳብ እጅ ክልተ መልስ መሊስካ ኣለኻ ዋላይ ትጥቀሶ ግን ናይ ኣዋጅ ፆም ዝበሃሉ ክንደ እዮም ቁፅሮም ጥራሕ ንገረኒ ክንደ እዮም ናይ ኣዋጅ ፆም ዝበሃሉ ክንደ እዮም ሕጆኻ ኣርባዓ ኣርባዓ ጆኻ ፀገም የብሉ ኣዋጅ ፆም ዝበሃሉ ክንደ እዮም ኣርባዓ ኢለካ ኢልካ ኣለኻ ኣርባዓ ኣይኮነትን ካልእ እስኪ ጆኻ ናይ ኣዋጅ ፆም ዝበሃሉ ኣይትፈልጣን እሺ ናይ ኣዋጅ ፆም ዝበሃሉ ሸውዓተ እዮም እሺ ስለዚ ናይ ኣዋጅ ፆም ዝበሃሉ ክንደ እዮም
ሸዋተ በጣም ጽቡቅ አራይ ናይ መወዳ ተሕቶ ኸ ቅድሚ ምፍላይ ናሰማሓ ወይ ናይ መወዳ ተሕቶ ኸ ሓተከ ኣባት ንብሲ ማለት እንታይ ማለት እዩ? ኣባት ንብሲ ማለት ኩሉ ነገር መምህርካ ማለት ቁር ዋሰኸጃ ኣብዛ ዓለም ከለ ንስ ዝነስሕካ ዝነስሕካ ንስ ከዓ መቃብርካ ገለ ቁሩብ ዝሕግዘካ ኣብዛ ዘለኣ ጥረት ዝገብረልካ ገለ ንስ ብጣዕሚ ፅቡቅ ምሉእ መልሲ መሊስካ ኣለካ። ኣባት ነብሲ ማለት ነብስን ስጋን ኣለና ምሽ ንዓና እታ ነብሲ ህያዊት እያ ዘይትመውት እያ ስጋና ግን ምስ መትና ኣብዚ ዝተርፍ እዩ ኣይኮነን። ስለዚ ኣባት ነብሲ ማለት ናይ ነብስና ኣቦ ማለት እዩ። ስለዚ ኣብን መሊስካ ኢኻ ሰምሓ ወይ ተንኪዩ ብጣዕሚ ይቀኒየለይ ዳርጋ ብዙሕ ስለ ዝመለስካ እዚኣ ውዳሴ ማርያም ብትግርኛ እያ ፀሎት መግበሪት ክኮነካ እያ እዚኣ ሰሊንካ ኣለካ ማለት እዩ መብዛሕትኡ ስለ ዝመለስካ እያ ማለት እዩ። ታንኪዩ ታንኪዩ። ሳ ከመይ ኣለካ? ሰላም ድላ ሰላም ድላ። እሺ መጀመርያ ስምካ ኣላለየና? ስመይ ዝያደ ቀሽተወለ ብራን ቀሽተወለ ትኬ ጣዕሚ ፅቡቅ። እሺ ወለዶ ምሉእ ኢካ ትላለየና ሓራይ ዝያድ ሓወይ ሓደ 4-3 ዝኾነ ሕቶታት ካሓተካ እንድሕር ዳኣ መሊስካ ኩለን ተመሊስካ የን እዚኣ ትሪያ ዘለካ ናይ መብርሃን ስእሊ ክስልመካ እዩ ማለት እዩ። እሺ ፆመነ ነወየ ክንደይ መዓልቲ እዩ? 3 መዓልቲ። ብጣዕሚ ፅቡቅ። እሺ መሊስካ ኣለካ እዚኣ ቀዳመይቲ። ካልአይቲ ስኤል ኢልካ ገሃንም እሳት ትብል ወይ ከዓ ባርባሮስ ንብል ገነት ኢልና ከንታይ ንብል? ሰማያት መንግስተ ሰማያት። ብጣዕሚ ፅቡቅ ንፉዕ ውይ ጎበዝ ኢኻ ታሳ። እሺ እግዚኣብሄር ምሕረቱ ዶ ዓቢ መዓቱ? ምሕረቱ ምሕረቱ ዓቢ። ሓንቲ ናይ ወዳእታ ሓንቲ ጥራሕ ተሪፋትካ ማለት እዩ። ዋንታሳ ገሌ ከዛ ስእሊ ክትወስደ ኢኻ ሃራይ ሓንቲ ዘይተመለሰት ሕቶላትና ኦርቶዶክስ ማለት እንታይ ማለት እዩ? ኦርቶዶክስ ኦርቶዶክስ ማለት ተዋህዶ ኦርቶዶክስ ማለት እንታይ ማለት እዩ? ኣይትፈልጣን ካልእ ቀይረልካ ሃራይ። እሺ ዝርዝር ዕድመ ናይ ድንግል ማርያም ክንደይ እዩ? ዝርዝር ናይ ድንግል ማርያም እዋ ናይ ድንግል ማርያም ዕድመ ክንደይ እዩ? ዝርዝር ብዝርዝር ማለት እዩ እጃ 21 ሚትን ሓደ እንደ ኣይኮነትን ቶታል ዕድሚያ 64 እንድን ሕጂ ተን 64 ጓ 3 ዓመት ከላ ቤት መቅደስ ኣትያ ኣብ ቤት መቅደስ ክንዲዚ ዓመት ገይራ ምስ ኢየሱስ ክርስቶስ ክንዲዚ ዓመት ገይራ ብድሕሪ ኢየሱስ ክርስቶስ ክንዲዚ ዓመት ጌርካ ኢልካ ትፈልጦ ዶ? ኣይትፈልጣን። በል እጂ ናይ መወዳእታ መዝሙር ክዝምረልካ እየ እታ መዝሙር ዝምሩልካ ፍርቃ እያ ክዝምራ ዝተረፈ ባዕልካ ትምላእ ሓራይ ዶ ሕቶካሓተካራይ እ ናይ ቅዱስ ሚካኤል በዓል ማለት እዩ። ናይ ቅዱስ ሚካኤል እቲ ዛዕበየ በዓሉ ዕለት ክንደይ መዓስ ይበዓል? ዕለት ክንደይ መዓስ ከ ይበዓል? ዕለት 12 ሰነ። ናይ መወዳእታ ሕጂ እንታይ ዝበሃል መዝሙር ክዝምረልካ እየ ትቕፅላ ማለት እዩ ኣራይ የፍቅረካየ ንስኻ ትፈልጥ እምበር የፍቅረካየ ንስኻ ትመስል እምበር ኣጃ ቀፅላ ያምነካየ ያኣምነካየ መድኒየ ስልስ ሰንከልከል በዚሕኒ እሺ ናጀኻ ብጣዕሚ ፅቡቅ ንፍዕቲ ንፉዕ ከዝምራይ ምሳይ ኮንካ ዘምር ሺ የፍቅረካየ ንስኻ ትፈልጥ እምበር የፍቅረካየ ንስኻ ትፈልጥ እምበር የኣምነካየ ሰንከልከል በዚህን እምበር የኣምነካየ ሰንከልከል በዚህን እምበር በቃ ብጣዕሚ ፅቡቅ ድሓን ዓቕምካ ፈቲንካ ኸ ብጣዕሚ ፅቡቅ። ኣብ መወዳእታ ትፈትዋ መዝሙር እንድሕር ዳ ሃልያትካ ወይ ከዓ ትፈትዋ ጥቕሲ ክትዛረብ ዕድል ክበካ ኣይትፈልጥን
ፈልጥ እንዳውሰር አረ ዚያድ ሀወይ በጣም ጽቦቅ ታንኪዩ አንተ ሁጤ አደረፋትካ ሳቃ መላሊስካ መሊስካ ያካ ስለዛ ስልማት ናይ ድንግል ማርያም ስእሊ ወሲድካ ያልካ ማለት አረ ያብላ ጉራ ያብላ አረ አረ ገብረ ያብላ አካ እሺ ዚያድ እሺ ጎበዝ በጣም ቻው ቻው ዚያድ ቻው ሀወይ አረ አረ አረ